سلام كمي توعلو كمي تمسيو زي خبركم تخطاتلتي مدباتنا زلومو دما حقاو رقات كاب بوليتيكاو دليت يبلت تحت زبيل عرستي نهلو بوليتيكاون دوباون كونتات إرتران إثيوبيانا ملكيتو أب محبراوي قطعات منستري زينا إرترا زوات صحف نباخم نبلو مكتتالكم نعدم حقاو رقات كاب بوليتيكاو دليت يبلت ኣብዚ ግዜ እዚ ኣብ ከባቢና ብፍላይ ድማ ኣብ ቀርኒ ኣፍሪቃ ዝለዓሉ ዘለዉ ጂኦፖለቲካዊ ወጥረታት ንመሰረታዊ መትከላት ኣህጉራዊ ሕጊ ኣብ ዓቢ ፈተና ዘእትዉ ኮይኖም ይርከቡ። ካብ ወገን ኢትዮጵያ ብተደጋጋሚ ዝስማዕ ዘሎ ታሪኻዊ መሰል ስነ ህዝባዊ ጸቕጢ ዲሞግራፊክ ፕሬዠር ወይ ፍትሓዊ ብፅሒት ወደብ መሰረት ዝገበሩ መጎተታት ነቲ ንዓሰርተታት ዓመታት ዓለም ትመሓደረሉ ዝጸንሐት ሕጋዊ ስርዓት ዝብድህ እዩ። ብዙሓት ፖለቲከኛታትን ተንተንትን ውዕላት ብሰባት ስለተፈረሙ ግዚኡ ምስ ሓለፈ ወይ ኩነታት ምስ ተቐየረ ክፈርሱ ይኽእሉ እዮም ዝብል ኣደናጋሪ ሞጎት የቕርቡ እዮም። ይኹን እምበር ነዚ ጉዳይ እዚ ካብ ስምዒት ግዝያዊ ፖለቲካዊ ድሌትን ወፂና ዓለም ብሰላም ንኽትነብር ተባሂሎም ኣብ ዝተሓንፀፁ ዓበይቲ ዓንዲ ሕግታት ተመርኪስና ብዝርዝር ክንሪኢ ኣለና። እቲ ቀንዲ ሕቶ ሓንቲ ሃገር ብሰንኪ ዘለዋ ጂኦፖለቲካዊ ጸቕጢ ወይ ድማ ድሌት ወደብ ነቲ ብሕጊ ዝጸደቐ ውዕላት ዶብ ክትጥሕስ ወይ ክትስርዝ ሕጋዊ ባይታ ኣለዋ ዶ? ሓደ ውዕላት ዶብ ከም ዘይትንከፉ ሳክሮሳክት ሰነዳት ኣብ ኣህጉራዊ ሕጊ ውዕላት ሎ ኦፍ ትሪቲስ ውዕላት ዶብ ባውንደሪ ትሪቲስ ካብ ዝኾነ ዓይነት ስምምዕ ንላዕሊ ፍሉይን ዘይትንከፍን ደረጃ እዩ ዘለዎ። ሓደ ውዕል ዶብ ምስ ተፈረመ ስርሑ ዶብ ምሕንጻብ ጥራይ ኣይኮነን የግዳስ ሕጋዊ ኩነታት ኦብጀክቲቭ ሌጋል ሬጂም እዩ ዝፈጥር። እዚ ማለት ዶብ ሓንሳብ ምስ ተሓንፀፀ እቲ ውዕል ንባዕሉ ስርሑ ወዲኡ ናብ ጭቡጥ ሓቂ ስታብሊሽድ ሪያሊቲ ይቕየር። ኣብ ሕጊ እቶም ዲስፖዚቲቭ ትሪቲስ ተባሂሎም ዝፅውዑ ውዕላት ከምቶም ንግዳዊ ወይ ወተሃደራዊ ውዕላት ኮንትራክቹዋል ትሪቲስ ኣይኮኑን። ሓደ ንግዳዊ ውዕል ሓደ ወገን እንተጥሒስዎ ወይ እቲ ሃገር እንተጠፊኣ ፈርስ ይኽእል እዩ። ውዕል ዶብ ግን ምስ መሬት ስለ ዝተኣሳሰረ attached to the land ዋላ እቲ ውዕል ዝፈረመ መንግስቲ ይጥፋእ ዋላ እቲ ሃገር ትመቐል እቲ ውዕል ዝቖሞ ዶብ ግን ጸኒዑ ይነብር። እዚ ሕጋዊ መትከል እዚ ዩቲ ፖሲደንቲስ ጁሪስ ከምቲ ዝነበሮ ይጽናሕ ተባሂሉ ዝጽዋዕ ኮይኑ ንሰላምን ርግኣትን ዓለም እቲ ዝዓበየ ዋልታ እዩ። እዚ መትከል እዚ ሓደ ዶብ ንምቕያር ንጹር ናይ ክልቲኦም ወገናት ስምምዕ እንተዘይሃልዩ ብውልቂ ሃገራዊ ድሌት ተዓናቐፍ ከም ዘይክእል የረጋግጽ። ክልተ መሰረታዊ ኩነታት ተቐይሩ እዩ። ሪቡስ ሲክ ስታንቲቡስ ስለምንታይ ኣብ ዶብ ዘይሰርሕ? ኢትዮጵያውያን ተጣበቕቲ ካብ ዘልዕልዎም ቀንዲ መጎታታት ሓደ ኢትዮጵያ ሕጂ 120 ሚልዮን ህዝቢ ኮይና ኣላ። ቁጠባ ዓብዩ ብዘይ ወደብ ክትነብር ኣይትኽእልን እያ እዩ። ስለዚ እቲ ቅድሚ 100 ዓመት ዝተገብረ ውዕላት ምስ ሕጂ ዘሎ ኩነታት ኣይከይድን እዩ ዝብል እዩ። እዚ ምጉት እዚ ኣብ ኣህጉራዊ ሕጊ ሬቡስ ሲክ ስታንቲቡስ መሰረታዊ ናይ ኩነታት ለውጢ ይበሃል። እቲ ቀንዲ ናይ ውዕላት ሕጊ ዝኾነ ሕጊ ቪየና ወይ ከዓ ቪየና ኮንቬንሽን ኦን ደ ሎ ኦፍ ትሪቲስ ኣርቲክል 62 ሓንቲ ሃገር መሰረታዊ ናይ ኩነታት ለውጢ ተፈጢሩ ብምባል ውዕል ክትስርዝ ከም እትኽእል ይገልጽ እዩ። ይኹን እምበር እዚ ሕጊ እዚ ፈጺሙ ንውዕላት ዶብ ኣይምልከትን እዩ። ሕጊ ቪየና ኣብ ዓንቀጽ 62 ኤ ብንጹር ከም ዝሕብሮ ሓደ ውዕል ዶብ ዘቕውም እንተኾይኑ መሰረታዊ ለውጢ ኩነታት ከም ምስምስ ተጠቂምካ ክስረዝ ኣይፍቀድን እዩ። ስለምንታይ እዩ ሕጊ ከምዚ ዝገበረ? ምክንያቱ ኣብ ቁፅሪ ህዝቢ ብዝረአ ለውጢ ወይ ብቁጠባዊ ድሌት ዶባት እናፈረሱ እንተዝቕየሩ ነይሮም ዓለም ካብ ቀጻሊ ኩናት ኣይመወፀትን ነይራ። ንኣብነት ቻይና ወይ ህንዲ ህዝበይ በዚሑ እዩ ብምባል መሬት ጎረባብተን ክወስዳ ሕጋዊ መሰል እንተዝወሃበን ዓለማዊ ስርዓት ምፈረሰ። ኣህጉራዊ ሕጊ ከዓ ካብ ፍትሓውነት ማለት ኢኩዊቲ ንላዕሊ ንርግኣት ወይ ስታቢሊቲ እዩ ቀዳምነት ዝህብ። ሓንቲ ሃገር ደቀይ በዚሖም እዮም ወይ መሬት ፀቢብኒ እዩ ብምባል ዶብ ክትጥሕስ ሕጋዊ መሰል የብላ። ሰለስተ ናይ መግዛእቲ ውዕላት ዝብል ምስምስን ሓቅነቱን ካልእ ዝለዓለ ምጉት እዞም ውዕላት እዚኣቶም ኣብ እዋን መግዛእቲ ዝተገብሩ ስለ ዝኾኑ ሕጋውነት የብሎምን ዝብል እዩ። እዚ ምጉት እዚ ንኢትዮጵያ ብክልተ ወገን እዩ ዘይሕግዛ። ቀዳማይ ኢትዮጵያ ኣብ 1900 ምስ ጣልያን ኣብ 1902 ምስ ብሪጣንያ ኣብ 1908 ምስ ጣልያን እዞም ውዕላት ክትፍርም
كلا كم حنتي للاوت هاجر امبر كم جزئتي اي نبرتن نبعلا للاويت كوينا بنات عدليتا زفرمكم وعلات ناي مجزاتيوم مبال زخون حقاو مسرت يبلو نأمايت عمتات ايتجزاكم النابلكا اب حقاو مدرخ مس بصحكا جن تجديده وي تحت تصوتي فريمه مبال نحقنت نايتا هاجر زداخمي كلاي أفريقيان هاجرات كاب مجزاتي مس وصا نخيباسا تباهيلو زصدقه متكل يوتي بوزيديتاسيو ኣብ 1964 ኣብ ካይሮ ዝተኻየደ ናይ ሽዑ ውድብ ሓድነት ኣፍሪካ OAU ጉባኤ ኩለን ሃገራት ኣፍሪካ ነቲ ካብ መግዛእቲ ዝወረስኦ ዶብ ቅዱስን ዘይገሃስን ማለት ሳክርድ ኤንድ ኢንቫዮሌብል ዝክኸውን ተሰማሚዐን እየን ኢትዮጵያ ድማ ናይዚ ውሳነ እዚ ቀንዲ ተጠባቒትን መስራቲትን ነይራ ሕጂ ነዚ ምቁዋም ንኩሎም ዶባት ኢትዮጵያ ማለት ምስ ሱዳን ሶማልያን ኬንያን ኣብ ሓደጋ ዘእቱ እዩ أربعة أهجراوي مرأياتات ICJ Presidents أهجراوي بيت فردي ICJ تماساسالي قدايات قريبا ملو زهابهم والسانتات نيتيبيا عابت مهت خونو يقبع قداي بوليفيان تشيلن 2018 إذا قداي زي نيتيبيا زمثل تاريخي بوليفيا ناب بحري زوسد تاريخاو مسل علني بزي ودب مترافي نقطة باي قدي ويو سلازي تشيلن مريت كتهبني وي كتزراربني حقاو قديت اللوا إلى نعمتات تماويتا بيت فردقن دليت وي نسيسيتي نبعلو حقاو مسل أي فترني بمبال نتر عن بوليفيا ودو غيروا وعلات دوب حنساب مستفرمو تساني عميهم زنبو بمبال دما تشيلة مريتا نايمة هاب قديتا خمزي بالله الرقاقيتو قداي ليبيان تشادن شنشعة ميتن 94 ليبيا اتي مريت أوزو سترايب بتاريخ ناتيو اتوعل دما بمجزات استجبر سلازخونه ايقبلوني كتبل تماغيتا بيت فردغن وعل دوب حنساب مسقومه لاو كابتي وعل ناصا يخون a boundary achieves a life of its own زبل تاريخاوي وسانه يهيبو እዚ ማለት እቲ ውዕል ዝፈረመ ሰነድ እንተጠፍአ እኳ ትዶብ ግን ከም ሓደ ዓለማዊ ጭቡጥ ሓቂ ኮይኑ እዩ ዝቕፅል ጉዳይ ናይጀሪያን ካሜሩንን 2002 ናይጀሪያ እቲ መሬት ባካሲ ፔኒንሱላ بتاريخ ناتيو حزبي دما ابو يزنبر بمبال نتي بمجزاتي استحنصص دوب كتنصقو فتينا بيت فردغن سنه حزباوي كونتات وي ديموغرافيك نحقاوي وعلات دوب كغير ايكيليني بمبال نتي مريت نكاميرونيو هيبو حموشه اتيني ايثيوبيا زغاطما ناي غزا رأسا فنجي وعلات دوب كفرسو يخوليهم زبلات تحساسبا بزياده ان ايثيوبيايو ناب حدغا زقالعه ايثيوبيا مس سودان زلوا نايدوب مسححب فشقا مس صوماليا زلوا نايدوب حتو اوغادين اب حقاوي سندات مغزاتاو دوب استمسرتي حدا معلتي ناي مغزاتو وعل ايسرحني وي تاريخاو مسل يبلص كتبل انت جميرا غربا بت هاغرات ون تماساسال حتو خلعلا حقاو عدل يهبنا الله مالتي حدا دوب كفرس انت فقيدكا كلهم دوبات ناي مفراس تخلو الله እዚ ድማ ንኢትዮጵያ ከም ሃገር ክበታትና ዝኽእል ፈንጂ ታሪኻዊ መሰል ዝበሃል ነገር ኣብ ኣህጉራዊ ሕጊ ከም መበገሲ ዶብ ኣይሰርሕን እዩ ምክንያቱ ታሪክ ኩሉ ሳዕ ተለዋዋጢ ስለ ዝኾነ ነፍሲ ወከፍ ሃገር ድማ ናታ ናይ ታሪክ ትረኻ ስለ ዘለዋ ሽዱሽተ መሰል ባሕሪ ዩኤን ክሎስ ብመንፅር ልዕላውነት ኣብ ኣህጉራዊ ሕጊ ሓንቲ ሃገር መሰል ባሕሪ right of access to the sea ክህልዋ ዝኽእል ብስምምዕ ጥራይ እቲ ናይ ባሕሪ ሕጊ ዩኤን ክሎስ ከም ዝሕብሮ ወደብ ዘይብለን ሃገራት ማለት ላንድ ሎክድ ስቴትስ ናይ ባሕሪ ንግዲ ንኽጥቀማ መሰል ኣለወን እዚ መሰል እዚ ግን ምስቲ ልዕላውነት ጎረባብቲ ሃገራት ማለት sovereignty of transit status ተኣሳሲሩ ዝኸይድ እዩ እዚ ማለት ሓንቲ ሃገር ወደብ የድልየኒ ብምባል መሬት ጎረቤት ሃገር ክትወስድ ወደብ ክትሕዝ ወይ ውዕል ዶብ ክትስርዝ ሕጋዊ መሰል ኣይሂባን እዩ መንገዲ ባሕሪ ብንግዳዊ ውዕላት ማለት ኮመርሻል ኣግሪመንትስ እምበር ብግዴታ ኮርዥን ወይ ብምፍራስ ውዕላት ዝመጽእ ኣይኮነን ኢትዮጵያ ወደብ ክትደሊ ትኽእል እያ ቁጠባኣ ክዓቢ ይኽእል እዩ እዚ ግን ብስምምዕ ብንግዲ ወይ ብዲፕሎማሲ ዝፍታሕ እምበር ብሕጋዊ ውዕላት ዶብ ብምጥሓስ ዝመጽእ ኣይኮነን ኣብ መደምደምታ ኣብ ኣህጉራዊ ሕጊ ድሌት ማለት ኢንተረስት ጥራይ ንባዕሉ መሰል ወይ ከዓ ራይት ኣይፈጥርን እዩ ውዕል ዶብ ሓንሳብ ምስ ተፈረመ እቲ ዝቆመ ዶብ ናይቲ ውዕል ጥራይ ዘይኮነስ ቀንዲ ክፋል ናይ ኣህጉራዊ ስርዓት ማለት ኢንተርናሽናል ኦርደር እዩ ዝኸውን ሃገራት ብዝኾነ ምክንያት ዶብ ቀያይራ መሰል እንተዝወሃበን ዓለምና
ኩሉ ግዜ ኣብ ዘይቋረፅ ናይ ህውከት ዕንክሊልያ ክትነብር ስምምዕ ዶብ ብሓይሊ ብምስምስ ቁፅሪ ህዝቢ ወይ ብሕጋዊ ምስምስ ክፈርስ ኣይክእልን እዩ ስለዚ እቲ ኣብ ከባቢና ዝስማዕ ዘሎ መጎተታት ካብ ግዜያዊ ፖለቲካዊ ድሌት ዝነቐለ እምበር ሕጋዊ መሰረት ዘለዎ ኣይኮነን ሰላም ድማ ንዝተፈረመ ውዕላት ብምኽባር ጥራዩ ዝመጽእ እቲ ን100 ዓመታት ዘገልገለ ሕጋዊ ውዕላት ዶብ ሎሚ እውን ንሰላም ቀርኒ ኣፍሪቃ እቲ እንኮ ውሕስነት እዩ ነዚ ምጥሓስ ማለት ድማ ናብ ዘይተፈልጠ ጥፍኣት ምምራሕ ማለት እዩ ሕጋዊ ርግኣት ካብ ፖለቲካዊ ባህጊ ይበልጽ ዝኸበርኩም ተኸታተልቲ መደባትና እዚ ክትከታተልዎ ዝጸናሕኩም ብሳሙኤል ገብረ ብርሃን ክኢላ ሕጊ ክፍሊ ኢሚግሬሽንን ዜግነትን ዝተዳለወ ኮይኑ ኣብ ማሕበራዊ ገጻት ሚኒስትሪ ዜና ኤርትራ ዝተረኸብናዮ እዩ ስለምክትታልኩም ኣዝና ነመስግን መደባትና እንተፈቲኹሞ ሼር ላይክ ሰብስክራይብ ምግባር ኣይትሕመቑ ምሸት